ኣብ ሓደ ዓዲ ሓንቲ ንእሽቶ ቃጽዖ መሬት ተማሲሖም ዝነብሩ ውሑድ ትሕዝቶ ዝነበሮም ኣብ ቀረባ ግዜ ሓዳሮም ዝወጹ ሓደሽቲ መርዑ ነበሩ። ካብ መዓልታት ሓደ መዓልቲ እቲ ሰብኣይ ንሰበይቱ ከምዚ ዝስዕብ ሓሳብ ኣቕረበላ። ፍቕረይ፣ ኣነ ዓደይን ገዛይን ገዲፈ ናብ ስራሕ ዝርከቦ ስፍራ ርሒቐ ክጓዓዝ እየ። ኣበርቲዐ ሰሪሐ ገንዘብ ኣጠራቒመ መታን ኣብቲ ክትነብርዮ ዝግባኣኪ ዝማእመአን ዝመችአን ገጻት ህይወት ክትነብርለይ ሽዑ ኣቢለ ናባኺ ክምለስ እየ። ንኽንደይ ዝኣክል ግዜያት ኣብኡ ክጸንሕ ምዃነይ ኣይፈለጥኩን። የግዳስ ሓንቲ ነገር ቃል ክትኣትውለይ ካባኺ ዝደልያ እንተላ፣ ክሳብ ዝመጽእ ብእምነትን ጽንዓትን ክትጽበይኒ ጥራሕ እያ። ኣነ እንተኾነ ኣብ ዝኾነ ኩነት፣ ልዕሊ ዝኾነ ኩነት እሙን ክኾነልኪ እየ በላ። እታ መርዓቱ በቲ ዝበሎ ሓሳብ ምስ ተሰማምዐት፣ ስንቁ ቋጺሩ ጉዕዞ ፈለሞ። ድሕሪ ናይ ነዊሕ መዓልታት ጉዕዞ፣ ኣብ መንገዲ ሓደ ሓጋዚ ዘናዲ ሓረስታይ ተጓነፎ። ሓገዙ ድማ ለገሰሉ። በዚ ኣቢሉ ድማ ምስኡ ንኽሰርሕ ናይ ግዜን ገንዘብን ስምምዕ ጀመሩ። ከምዚ እውን በሎ፣ ስማዕ፣ ኣነ ክሳብ ይኣኽለኒ ናብ ገዛይ ክምለስ ቢለ ክሳብ ዝውስን ምሳኻ ክሰርሕ እየ። ክዓዮ ዘለኒ ሓብረኒ ደኣ እምበር፣ ክሳብ እታ ናብ ዓደይ ክምለስ ዝውስነላ መዓልቲ መሃያ ኣይሓተካን እየ። ክሳብ ሽዑ ምሳኻ ይጽናሕ። ኣቐምጠለይ። ንገዛይ ክምለስ ምስ ወሰንኩ፣ ገንዘበይ እሩይ ቁጽር ኣቢልካ ተረክበኒ በሎ። ከምዚ ኢሉ ድማ ብዘይ ገለ ዕረፍቲ ን20 ዓመታት ዝኣክል ሰርሐ። ድሕሪ 20 ዓመታት ናብቲ ሓለቓኡ ብምኻድ፣ ጎይታይ፣ ሕጂ ንገዛይ ክምለስ ስለ ዝደለኹ ገንዘበይ ክትህበኒ እየ፣ እነኹ መጺአ በሎ እሞ፣ እቲ ሓለቓኡ፣ ብጣዕሚ ጽቡቕ፣ ስምምዕና መሰረት ብምግባር ናብ ዘብሎ የብለይን፣ ክህበካ እየ። የግዳስ ቅድሚ ዝኣገረ ሓደ ሓድሽ ነገር ክልግሰልካ እፈቱ። ብዘሎ ገንዘብካ ሂበዶ ናብ ገዛኻ ከፋንወካ ትደሊ፣ ወይስ ሰለስተ ጠቐምቲ ምኽርታት ሂበ ብሰላም ከፋንወካ? ኣብዚኣ ክትርድኣካ ዘለዋ ግን፣ ገንዘብ እንድሕር ሂበካ፣ እተን ምኽርታት ክትከስረን ኢኻ። እተን ምኽርታት እንተሂበካ ድማ፣ ገንዘብ ኣይክህበካን እየ። ስለዚ፣ ሕጂ ናብ መደቀሲ ኺድ እሞ፣ ሓሲብካን ወሲንካን ንገረኒ በሎ። እቲ መንእሰይ፣ ድሕሪ ናይ ክልተ መዓልታት ውረድ ደይብ፣ ውሳኔኡ ሒዙ፣ ናብቲ ኣስራሒኡ ኸይዱ፣ እቲ ዝወሰኖ ውሳነ ነገሮ። ከምዚ ድማ በሎ፣ ንዓይስ እተን ሰለስተ ምኽርታት ደኣ ሃቡኒ፣ ንሰን ይሕሻኒ። ቁጽሪ 1፣ ኣብ ህይወትካ ኣቋራጭ መንገዲ ዝበሃል ከይትጥቀም ወይ ከይትወስድ። ኣቋራጭን ዘይትፈልጦ ጸቢብ መንገድን ህይወትካ ክወስድ ይኽእል እዩ። ቁጽሪ 2፣ ኣብ ዝኾነ ይኹን ኣመና ህዉኽ ኣይትኹን። ዘየምጽኣካ ነገር እውን ከይትገብር። ታህዋኽ ናብ ሞት ተብጽሕ እያ። ቁጽሪ 3፣ ኣብ እትሓርቀሉን እትቕንዘወሉን ኣጋጣሚ ፈጺምካ ከይትውስን ተጠንቀቕ። ሓሪቕካ ከለኻ ዝወሰንካዮን ዝገበርካዮን፣ ወላ እኳ እንተ ተነሳሕካሉን ተጠዓስካሉን፣ ግዜኡ ምስ ሓለፈ ስለ ዝኸውን፣ ብዙሕ ጥቕሚ የብሉን። እዘን ሰለስተ ምኽርታት ምስ ነገሮ፣ ኣስዒቡ ከምዚ በሎ፣ እንሆ፣ ሰለስተ ባኒ ንጉዕዞኻ ዝኾነካ ኣዳልየልካ ኣለኹ። እተን ክልተ ኣብ ግዜ ጉዕዞ መግቢ ክኾናኻ እየን። እታ ሳልሰይቲ ድማ በይና ፈልየልካ ኣለኹ። ዓዲ ምስ ኣተኻ፣ ምስ በዓልቲ ቃል ኪዳንካ ኾይንካ ተቋደሳ። ነዘን ምኽርታት ሒዙ ጉዕዞኡ ተተሓሓዞ። ን20 ዓመታት ዝኣክል ካብ ዓዱን ዓውዱን፣ ካብታ ኣዝዩ ዘፍቅራ በዓልቲ ቤቱን ዘመደ ቤተሰቡን ርሒቑ ድሕሪ ምጽናሕ፣ ናብ ዓዱ ኣምርሐ። ኣብ መበል ካልኣይቲ መዓልቲ ናይ ጉዕዞኡ ሓደ ሰብኣይ ረኸበ። ሰላምታ ድሕሪ ምልውዋጥ ድማ፣ እቲ ሰብኣይ ከምዚ ክብል ሓተቶ፣ ናበይ ገጽካ ኢኻ ደኣ ትኸይድ? ናብ ርሑቕ ዓዲ እየ። ካብዚ ናይ ኣስታት 20 መዓልታት ኣቢሉ ይኸውን። እዚ ኸማን ቀጥ ኢለ ጉዕዘይ እንድሕር ቀጺለ እዩ ክብል መለሰሉ። እቲ ሰብኣይ ድማ፣ ዝወደይ፣ እዚ ትኸዶ ዘለኻ መንገዲ ብጣዕሚ ኣዝዩ ነዊሕ እዩ። ሓጻርን ኣቋራጭን ዘስግእ ዘይብላ ውሕስቲ መንገዲ ኣላ ዝፈልጣ። በዛ ዝሕብረካ መንገዲ እንተኸይድካ፣ ኣብ ውሽጢ ሓሙሽተ መዓልታት ሰተት ኢልካ ዓድኻ ክትኣቱ ኢኻ። እቲ መንእሰይ ክሳብ እቲ ጐይታኡ ዝወሃቦ ምኽሪ ዝዝክር፣ በታ እቲ ኣብ መንገዲ ዝረኸቦ ሰብኣይ ዝሓበሮ ኣቋራጭ መንገዲ ክጓዓዝ ጀመረ። እናተጓዓዘ እንከሎ፣ እታ ጐይታኡ ዝመኸሮ ምኽሪ ትዝ በለቶ። መንገዲ ጥዕና ዓመት ኪዶ እናበለ ድማ ንድሕሪት ተመሊሱ በታ ነዋሕ መንገዲ ጉዕዞኡ ቀጸለ። ድሕሪ ናይ ቁሩብ መዓልታት ጉዕዞ፣ ኣቋራጭ መንገዲ ናብ ሕማቕ ከም ዘእቱ ተረድአ። ቀጺሉ ኸኣ ኣብ ወሰን እቲ መንገዲ ከዕርፈላ ዝኽእል መዕረፊ ጋይሽ ረኸበ። ንሓንቲ ለይቲ መሕደሪ ዝኸውን ገንዘብ ከፊሉ፣ ነፍሱ ተሓጺቡ ቀም ኣበለ። ደቂሱ ከሎ ድማ፣ እዋን ዘይብሉ ለይቲ ምድሪ ኣዝዩ ዘሰንብድ ወጫጭ ድምጺ ሰምዐ። እቲ ዘጋጠመ ኩነታት ንኽፈልጥ ድማ፣ ካብ ዓራቱ ብድድ ኢሉ ድሕሪ ምትንሳእ፣ ናብ ማዕጾ ናይቲ ክፍሊ ኣምርሐ። ልክዕ ነቲ ማዕጾ ክፍት ከብሎ፣ ሽዑ ንሽዑ እታ መበል ካልኣይቲ ምኽሪ ናይ ጐይታኡ ኣብ ኣእምሮኡ ቅጅል በለቶ። ኦ፣ ተኣልያ ሰበብ! ብማለት ድማ ናብ ዓራቱ ተመሊሱ ደቀሰ። ምድረ ሰማይ ምስ ወግሐ፣ ኣፉ ክኸፍት ናብቲ ታሕተዋይ ክፍሊ ናይ መዕረፊ ጋይሽ ዘወር በለሞ፣ በዓል ቤት እቲ መዕረፊ ጋይሽ ነቲ ኣብ ግዜ ለይቲ ዝነበረ ኣሰንባዲ ኣውያት ሰሚዕዎ ዶ ኣይሰምዖን ንኽፈልጥ ተወከሶ። ብርግጽ ከም ዝሰምዖ እውን ኣውከኣሉ። ከምዚ ክብል ድማ ደጊሙ ሓተቶ፣ እንታይ ደኣ ነዚ ርእስኻ ዝፍንቅል ኣውያት እናሰማዕካ ዘጋጠመ ንኽትፈልጥ ወይ ንኽትረድእ ቅልጥፍ ኢልካ ዘይወጻእካ? ኣይፋሉን፣ እዝስ እባ ካባይ ይርሓቕ፣ ኣይገበርክዎን፣ ክወጽእ ኣይደለኹን ክብል እቲ መንእሰይ መለሰሉ። በል ስምዓኒ፣ ንስኻ እቲ ሓደ ንመጀመርታ ግዜ ካብዚ መሕደሪ ጋይሽ ብህይወቱ ዝምለስ ዘሎ ጋሻ ኢኻ። እዚ ኣብዚ ጎረቤተይ ዘሎ ሰብኣይ ምላእ ብምላእ ኣእምሮኡ ዝሰሓተ እዩ። ኣቓልቦ ካልኦት ሰባት ንምስሓብ ድማ ለይቲ መጸት እዩ ተኲሱ ዝቐትል። እቶም ኣጋይሽ ድማ እንታይ ተረኽበ ንኽፈልጡ ናብኡ ኸዱ እሞ ንዕኦም እውን ቀቲሉ ኣብ ቀጽሪ ናይ ገዝኡ ቀብሮም ክብል ነገሮ። እቲ መንእሰይ ነዚ ሰሚዑ ቁርሲ ቆሪሱ ቀልጢፉ ገጽ ሰበይቱ ንኽርኢ እናተሃንጠየ ነቲ ተሪፎ ዝነበረ ንውሕ ዝበለ ጉዕዞ ብሸገዳዕ ተተሓሓዞ። ድሕሪ ነዊሕ ናይ ለይትን ቀትርን ጉዕዞ ኸኣ ኣዝዩ ደኸመ። ንገዛኡ ኣማዕድዩ ኣብ ዝርእየሉ ከባቢ ኸኣ በጽሐ። መስኮት ናይ ገዝኡ ተኸፊቱ፣ ብእኡ ድማ ኣብ ውሽጢ ገዛ መብራህቲ ጋዝ ተወሊዑ ብርሃን ረኣየ። ተንቀሳቓሲ ምስሊ ናይ ሰበይቱ እውን ኣብ ውሽጢ ገዛ ረኣዮ ነበረ። በይና ከም ዘይኮነት፣ ካልኣይ ኣካል ከም ዘሎ ምስኣ ኸኣ ኣረጋገጸ። እናቐረበ ምስ መጸ ኸኣ፣ ጸጉራ ተዳዕጒሉ ሓደ ጎበዝ ምስኣ ከም ዘሎ ፈለጠ። ነዚ ክስተት እዚ ምስ ተዓዘበ፣ ልቡ ብኽቱር ሕርቃንን መሪር ሓዘንን ጓህን ኣዝዩ ብጓሂ መልአ። ቀልጢፉ ኸይዱ ንኽልቲኣቶም ብዘይ ምሕረት ክቐትሎም ከም ዘለዎ እውን ወሰነ። ይኹን ደኣ እምበር፣ ህድእ ኢሉ ኣዕሚቑ ድሕሪ ምስትንፋስ፣ ነታ ሳልሰይትን ናይ መወዳእታን ምኽሪ ዘከራ። ብኡ ንብኡ ድማ ናብ ንቡር ተመሊሱ፣ ነቲ ሕማቕ ሓሳብ ኣቋረጾ። ነታ ለይቲ እቲኣ ድማ ካብ ገዛኡ ርሕቕ ኢሉ ኣብ ግዳም ንኽሓድር መደበ። ኣብ ጽላል ሓንቲ ንእሽቶ ቖጥቋጥ ደቂሱ ድማ ሓደረ። ጽባሕ ንግሆ ክውስን ከም ዘለዎ ድማ ቆሪጹ ወደአ። ንጽባሒቱ ህድእ ኢሉ ድሕሪ ምሕሳብ ከምዚ በለ፣ ንሰበይተይ ኮነ ነቲ ኣፍቃሪኣ ኣይቀትሎምን እየ። ሓንቲ ክገብራ ዘላትኒ፣ ሽዓ ኢለ ናብ ጐይታይ ክምለስ እሞ ደጊመ ምስኡ ክሰርሕ ከም ዘለኒ ምሕታት ጥራይ እያ። ግን ከኣ ቅድሚ ምኻደይ ካብ ንፈላለ ኣትሒዘ ክሻዕ ለይቲ ሎሚ ኣብ እምነተይ ከም ዘለኹ ንሰበይተይ ክነግራ ኣሎኒ ኢሉ ድማ ወሰነ። ናብ ማዕጾ ናይ ገዛኦም ቀሪቡ ኳሕኩሐ እሞ ማዕጾ ከፈተትሉ። ርእይ ምስ ኣበለቶ ድማ ብኽያት ሰዓራ። ብስንባደ ዝኣክል ድማ ነፍሳ ክትቆጻጸር ኣይከኣለትን። ተደፋነቐት፣ ክትሓቕፎ እውን ደለየት። ንሱ ግን ነፍሱ ኣይገበረሉን። ካብኡ ከርሕቓ ድማ ክደፍኣ ፈተነ። ግን ከኣ ምኽኣል ሰኣነ። ብንብዓት እናተሓጽበ እቲ ዘጋጠመ ክነግራ ከኣ ጀመረ። ኣነ ንዓኺ ሓንቲ ካልኢት እውን ትኹን ክጠልመኪ ሓሲበ ኣይፈልጥን እየ። ንስኺ ግን ክሒድክኒ። ማሕላናን እምነትናን ኣፍሪስክዮ" ድማ በላ። ኣዝያ ሰንበደት። ኣእዳዋ ረድረድ በላ። "እንታይ ኢኻ ትብል? ከመይ ኢሉ ይኸውን? ከመይ ገይረ ኣነ ክጥልመካ? እዝስ ካባይ ይርሓቕ። ብፍጹም ጠሊመካ ኣይፈልጥን እየ። ን20 ዓመታት ዝኣክል እኳ ደኣ ብትዕግስቲ ክጽበየካ ጸናሕኩ እምበር።" "እንታዋይ ደኣ ኣለዎ እቲ ትማሊ ብሕቑፈኺ ተጸጊዑ ዝነበረ በጽሒ?" ክብል ስክፍታኡ ገለጸላ። "ፍትወይ፣ እዚ ትብሎ ዘለኻ በጽሒ፣ እቲ ብዓይንኻ ዘይረኣኻዮ በኹሪ ውሉድና እዩ። ልክዕ ንስኻ ምስ ከድካዮ ነፍሰ ጾር ምዃነይ ዝፈለጥኩ። እንሆልካ ድማ ወዲ 20 ዓመት መንእሰይ ኮይኑ" በለቶ። ንሱ ድማ ኣዝዩ ሰንበደ። በቲ ዝኾነ ኣመና እናተገረመ ይቕረ ክትብለሉ ከም ዘለዋ ሓተታ። ንወዱ ድማ ሓቒፉ ሰዓሞ። ነቲ ኩሉ ኣብ ጉዕዞ ህይወቱ ዘጋጠሞ ውረድ ደይብ፣ ኩሉ ድማ እርይ ቁጽር ኣቢሉ ንሰበይቱን ወዱን ጸውዖም። ሰበይቱ ቡን ኣፍልሐት እሞ ወጃዕ እናበሉ ክሰትዩ ጀመሩ። ቁርሲ ቡን ንኽትከውን ነታ ሓለቓኡ ገዛ ምስ ኣተኻ ምስ ሰበይትኻ ብሓደ ተቋደስዋ ኢሉ ዝሃቦ ባኒ ድሕሪ ናይ ምስጋና ጸሎት ባሪኹ እናቖረሳ፣ ኣብ ውሽጢ እታ ባኒ ናይ 20 ዓመታት መሃይኡ ምስ መቑሽሹ ተደርዲሩ ጸንሖ። ኣየ ትምህርቲ! ረኣይ እሞ፣ ኣምላኽ ልክዕ በዚ ሓለቓ ናይዚ መንእሰይ ክምሰል ይከኣል። ትእዛዛቱ ክንሕሉን መስዋእቲ ክንከፍልን ምስ ዝሓተና፣ ካብቲ ንሕና ንዕኡ ዝሃብናዮ ኣብሊጹ ክህበና ፈቒዱ ኣሎ ማለት እዩ። ፈጣሪ ልክዕ ከምቲ ሂቡና ዘሎ ትሕዝቶ፣ ከምኡ ምስጢሩን ጥበቡን ክህልወና ይደልየና እዩ። ምንጪ ካብ ገጽ መጽሓፍ፣ ተርጓሚ ምሕረት ኣምላኽ ዲጄ።